ሰላም የሕዋት፣ ከመይ ቀኒኹም? ኣብዛ ቪድዮ ብዛዕባ ሱብስታንቲቭ ስም ኣብ ቋንቋ ሽወደን ብንጽርን ክነባዝሖም ከለናን ከመይ ከም ዝመስል ክንርኢ ኢና። እዛ ቪድዮ መቐጸልታ ናይተን ኣቐዲምና ኣዳልናየን ዝነበርና ቀዳማይ ክፋልን ካልኣይ ክፋልን ተሰይባ ዘላ እያ ማለት እዩ። ሳልሳይ ክፋል እያ እዚኣ። ነተን ክልተ ክፋላት ዘይረኣኹሞ እንተ ደኣ ኣለኹም ኮንኩም፣ እዚ ናይ ሕጂ ሳልሳይ ክፋል ጽቡቕ ገይሩ ምእንታን ክርድኣና ኣብ ታሕቲ ሊንክ ክገድፈልኩም እየ ማለት እዩ። ሰናይ ምክትታል። ግሩፕ 3፣ እዚኦም ካብ ጉጅለ ሰለስተ ኤን ዝወስዱ ኣስማት ኮይኖም ኣብ ንጽል ነይሮም። ክነባዝሖም እንተ ደኣ ኮይና እንታይ ንልቅበሎም? ኣብ መወዳእታ ER ንልቅበሎም ማለት እዩ። En ord som slutar på konsonant N ዝወስዱ ኣስማት ኮይኖም ብምንታይ ዝውድኡ እንተ ደኣ ኮይኖም በቶም ዘየናበብቲ ፊደላት ናይ ሽወደን som är internationella። እንታይ እዮም ከዓ እቶም ኣስማት? ዓለም ለኻዊ መጸውዒ ኣብ ኤንጌልስካ ድዩ ኣብ ቲስካ ድዩ ኣብ ዝተፈላለዩ ቋንቋታት ዝጥቀምሎም እንተ ደኣ ኮይኖም får ER i ändelse። ኣብ መወዳእታ እንታይ ንልቅበሎም? ER ንልቅበሎም። እዚኦም ናይ ጉጅለ ሰለስተ እዮም ማለት እዩ። ክርዳእና ምእንታን ብሰንጠረዥ ኣዳልየ ኣለኹ። ኣብነት በዚ ብንጽል ኣዳልዮም ኣለኹ። በዚ እንታይ ትውስኸሎም? ER ትውስኸሎም። ጉጅለ ሰለስተ ኣብ ናይ መወዳእታ መልክዖም ኣብ ብዝሒ ከኣ እንታይ ይመስሉ? በዚ ኣለዎ ማለት እዩ። En telefon፣ ሓንቲ ቴሌፎን። እዚ ዓለም ለኻዊ መጸውዒ ብምንታይ ከይውዳእ ኣሎ? ብኤን ብኣናባቢ ዘይኮነ ይውዳእ ኣሎ ማለት እዩ። ቴሌፎን ER ንውስኸላ፣ flera telefoner ንብል ማለት እዩ። ብዙሕ ቴሌፎናት ማለት እዩ። En gitarr፣ እዚ ኸዓ ሓንቲ ጊታር ማለት እዩ። እንታይ ውዳእ ኣሎ? ብኣር ውዳእ ኣሎ፣ ብዘይ ኣናባቢ። ስለዚ ክነባዝሖ እንተ ደኣ ኮይንና እንታይ ንውስኸሉ? ER ንውስኸሉ። Flera gitarrer ንብል ማለት እዩ። ብዙሕ ጊታራት ማለት እዩ። En fot፣ ሓንቲ እግሪ። እንታይ ውዳእ ኣሎ? ብቴ ውዳእ ኣሎ፣ ብኮንሶናንት፣ በዞም ዘየናበብቲ ዝኾኑ ማለት እዩ። Fot plus ER እንታይ ይኸውን? Två fötter ንብል ማለት እዩ። ክልተ የእጋር ማለት እዩ። En bank፣ ሓደ ባንክ ማለት እዩ። እዚ እውን ከምኡ እንታይ ውዳእ ኣሎ? ብኬ ውዳእ ኣሎ ማለት እዩ። ስለዚ ኮንሶናንት እዩ። Flera banker ንብል ማለት እዩ። ብዙሕ ባንክታት ማለት እዩ። ስለዚ እዞም ጉጅለ ሰለስተ እንታይ እዮም ዝወስዱ? ኩሉ ግዜ ዓለም ለኻውያን ኮይኖም ብኮንሶናንት እዮም ዝውድኡ። ER ንውስኸሎም ወይ ንልቅበሎም ኣብ ድርብ ክነመልክት ከለና ወይ ክነባዝሖም ከለና ማለት እዩ። ግሩፕ 3፣ ጉጅለ ሰለስተ ንቕጽል ኣለና። En ord som slutar på ER får ingen ändelse። እዚ ኸዓ እንታይ እዩ? ኤን ዝወስዱ ኣስማት ኮይኖም እዞም ናይ ጉጅለ ሰለስተ ብምንታይ ዝውድኡ እንተ ደኣ ኮይኖም? ብER ዝውድኡ እንተ ደኣ ኮይኖም får ingen ändelse፣ ዝኾነ ኣይንልቅበሎም ኢና። ንብዝሒ ክነመልክት ከለና ወይ ድማ ክነባዝሖም ከለና ማለት እዩ። ኣብነት እዚኣ ሰንጠረዥ እንተ ደኣ ርኢና እያ። En politiker፣ ሓደ ፖለቲከኛ ብምንታይ ትውዳእ ኣላ? ብER ትውዳእ ኣላ ኣብ ንጽል። ኣብ ብዝሒ ክትከውን ከላ እዚ ingenting ዝብል ዘሎ ዋላ ሓንቲ ነገር ኣይንምልኣሉን ኢና ወይ ኣይንጉድለሉን ኢና ኣብዚ ማለት እዩ። ብዘይካ እዞም ኤን ንንጽል ዘመልክቱ ዘለዉ ብጥቕሚት እሶም ጥራይ እዮም ዝለግሱ ማለት እዩ። ኣብዚ ግን ዝኾነ ኣይንውስኸሎም ኢና፣ ከም ዘለዎም ይኾኑ ማለት እዩ። ንኣብነት flera politiker፣ ብዙሓት ፖለቲከኛታት። እዚ ብER ውዳእ ኣሎ ኣብ ድርብ ወይ ብዝሒ፣ ኣብዚ ከዓኒ ብER ውዳእ ኣሎ ኣብ ንጽል ማለት እዩ። ኩሉ ሓደ እዩ። En tekniker፣ ሓደ ቴክኒሻን ማለት እዩ። እዚ እውን ብER ውዳእ ኣሎ። ክነባዝሖ ከለና många tekniker ንብል፣ ብዙሓት ቴክኒሻናት ማለት እዩ። እዚ እውን ከምኡ። En eritreaner ክንብል ከለና ሓደ ኤርትራዊ፣ många eritreaner፣ እዚኦም ከዓኒ ከም ዘለዎ ማለት እዩ። እዚ ከዓኒ ኣጽኒዕና ጥራይ ብብዝሒ ብምድግጋም ክንፈልጦ ንኽእል ማለት እዩ። ግሩፕ 3፣ ሕጂ እውን ኣብ ጉጅለ ሰለስተ ኢና ዘለና። Några substantiv byter vokal i plural። እዚ ኸዓ እንታይ ማለት እዩ? ገሊኦም ኣስማት ንቡራት 3 ሳንቲም ማለት፣ ገለ ኣስማት ቢተር ይቕይሩ። ቮካል ኣናበብቲ ወይ ድማ እቶም ኣዳመፅቲ ንብሎም ናይ ቋንቋ ሽወደን ማለት እዩ። ኢ ፕሉራል ኣብቲ ክነባዝሖም ከለና ማለት እዩ። ኣብነት እንተዳርኢና እዚኣ ቮካል ክልቲኡ እዚ ቮካል ኣናባቢ እዩ ማለት እዩ። ሕጂ ኣብ ንፅል እታ ኦ ዝነበረት ክነባዝሓ እንከለና እንታይ ንገብር? ኣ ትኸውን ማለት እዩ። እዚኣ ክትጠፍእ እያ። ኣብነት እንተዳርኢና ኤን ናት ሓንቲ ለይቲ እዚኣ ኦ ንሪኣ ዘለና ኣብዚ ክነባዝሓ ከለና እንታይ ክትከውን እያ? ፊራ ኔተር ትኸውን ኣላ ማለት እዩ። ኢኣር ንውስኸሉ ኣለና በዚ። እዚኣ ግን እንታይ ትኸውን ኣላ? ኣ ትወስድ ኣላ ማለት እዩ። ሕጂ ሓደ ነገር ክንፈልጦ ዘለና እንታይ እዩ? እዚኦም ጉጅለ ሰለስተ ኩሎም ኤኣር ዝወስዱ እዮም ማለት እዩ። ኤን ስቶድ ሓንቲ ከተማ፣ ሞንጋ ስቴደር እዚ ከዓኒ ብዙሓት ከተማታት ማለት እዩ። እዚኣ እንታይ ትቕየር ኣላ? እዛ ኦ ዝነበረት ናብ ኣ ትቕየር ኣላ ማለት እዩ። ኤን ሃንድ ሓንቲ ኢድ ማለት እዩ። እዛ ኦ ዝነበረት ትቮ ሄንደር ክኸውን ኣሎ። ክልተ እያ። እዚ ከዓኒ እዛ ኣ ንቕየር ኣለና ማለት እዩ። ኤን ታንድ ሓንቲ ስኒ፣ 32 ቴንደር ብዙሓት ኣስናን ክኸውን ኣሎ ማለት እዩ። ኤን ስትራንድ እዚ ኸዓ ሓደ ገምገም ባሕሪ ማለት እዩ። ትሬ ስትሬንደር እዚ ኸዓ ሰለስተ ገማግም ባሕሪ ማለት እዩ። እዚ እውን እዛ ቮካል ኣናበብቲ ንቕይር ኣለና። ኤን ብራንድ ሓደ ሓዊ ወይ ባርዕ ማለት እዩ። ፍሌራ ብሬንደር እዚ ኸዓ ብዙሕ ባርዓት ወይ ድማ ብዙሕ ሓዊ ማለት እዩ። ኤን ቡክስታቭ እዚ ኸዓ ሓደ ፊደል ማለት እዩ። እዛ ኦ ዘላ ሕጂ እውን ክትቅየር እያ። 29 ቦክስቴቨር እዚ ኸዓኒ 29 ፊደላት ማለት እዩ። ኤን ማን ሓደ ሰብኣይ፣ ሞንጋ ሜን እዚ ኸዓ ብዙሓት ሰብኡት ትኸውን ኣሎ ማለት እዩ። ሕጂ ኣብዚ ክንርድኦ ዘለና እንታይ እዩ? ኩሉ ግዜ እዚ ኦ ዘሎ ኣብ ገሊኦም ኣስማት ማለት እዩ፣ ኣብ ኩሎም ዘይኮነ ኣብ ገለ ኣስማት ናይ ጉጅለ ሰለስተ ብምንታይ ይቕየር ማለት እዩ? ብኣ ይቕየር። ገሊኦም ቮካል ከዓ ወይ ኣናበብቲ ኡ ነይሮም። ክነባዝሖም ከለና እንታይ ይቕየር ማለት እዩ? እ ይቕየር ማለት እዩ። እዛ ኦ ክልተ ነጥቢ ዘላታ ማለት እዩ። ኣብነት እንተ ደኣ ርኢና ኤን ቡክ ሓደ መፅሓፍ፣ ፍሌራ ቤከር ብዙሓት መፃሕፍቲ ማለት እዩ። እዚኣ ከዓ እንታይ ትኸውን ኣላ? እዛ ኡ ዝነበረት ናብዚ ናብ እ ትቕየር ኣላ ማለት እዩ። ኤን ፉት እዚ ከዓ ሓንቲ ከብዲ እግሪ፣ ትቮ ፈተር ክኸውን ኣሎ። እዚ ከዓ እዛ ኦ ትቕየር ኣላ ማለት እዩ። ኤን ቦንደ ሓደ ሓረስታይ፣ ፍሌራ በንደር ብዙሓት ሓረስቶት እዚኣ ከዓ ትቕየር ኣላ። ኤን ሌዳሞት እዚ ከዓ ሓደ ኣባል ማለት እዩ። ኣባል ናይ ማሕበር ክኸውን ይኽእል፣ ኣባል ናይ ፖለቲካ ክኸውን ይኽእል፣ ናይ ዝተፈላለዩ ኣባል ሌዳሞት እዩ ዝበሃል። 35 ሌዳሞተር እዚ ከዓ ብዙሓት ወይ 35 ኣባላት ማለት እዩ። ኤን ሶን ሓደ ወዲ ወይ ወድኻ ማለት እዩ። ትሬ ሰነር ሰለስተ ደቅኻ ኣወዳት ማለት እዩ። ኤን ዶተር ሓንቲ ጓልካ ጓል ማለት እዩ። ትቮ ዶትራር ክልተ ኣዋልድ ደቅኻ ማለት እዩ። ኤን ብሩር እዚ ከዓኒ ሓደ ሓዊ ማለት እዩ። ፍሌራ ብረደር ብዙሓት የሕዋት ማለት እዩ። ኤን ሙር ሓንቲ ኣደ፣ Flera mödrar ክኸውን ከዓ እዚ ማለት እዩ። ሕጂ ኣብዚ ክነስተውዕሎ ዘለና እንታይ እዩ? እዚኦም ጉጅለ ሰለስተ ከም ዘለዎም ኩሉ ግዜ እንታይ እዮም ዝወስዱ ወይ ይልቀበሎም ድርብ ክንገብሮም ከለና ER ይልቀበሎም ምዃኖም መጀመርታ ከነስተውዕል ክንክእል ኣለና። እዚኦም ብER ውድኡ ኣለዉ፣ AR ውድኡ ኣለዉ፣ AR ውድኡ ኣለዉ። እንታይ ደኣ እዩ ዝፈልዮም? ዋላ እዚኦም እውን ከምኡ ማለት እዩ። ብAR ውድኡ ኣለዉ፣ ጉጅለ ሰለስተ ስለ ዝኾኑ። ግን ገለገለ ምቅያራት ኣብቶም ኣናበብቲ ትገብር ኢኻ ተባዝሖም ከለኻ ማለት እዩ። Speciella former i plural እዚኦም ከ እንታይ እዮም? ኣስማት ናይ ቋንቋ ሽወደን ኮይኖም ካብ ንጽል ናብ ድርብ ክነባዝሖም እንከለና ኣብቶም ሓሙሽተ ጉጅለ ዝረኣናዮም ኣብታ ቀዳመይቲ ክፋል ማለት እዩ፣ ብሓጺሩ ዘይክፈሉ ማለት እዩ። ሓሙሽተ ጉጅለታት ኣለና ኢልና ክነባዝሕ እንተ ደኣ ኮይና ወይ ድማ ካብ ንጽል ናብ ብዝሒ ክንዛረብ ተኮይና ናይ ሽወደን እዚኦም ኣስማት እዚኣቶም ግን ኣብኦም ኣይክፈሉን እዮም፣ ኣብኦም ክኣትዉ ይክእሉን እዮም። እንታይ ደኣ ፍሉያት እዮም ማለት እዩ። እንታይ ክንገብር ኣለና? ብመጽናዕቲ ጥራይ ኢና ክንፈልጦም ንኽእል ማለት እዩ። Några substantiv får ändelsen ar። እዚኦም ከ እንታይ እዮም ዝወስዱ? ኣብ ብዝሒ ክኾኑ ከለዉ ar ዝወስዱ ማለት እዩ። ንክርዳእና ሰንጠረዥ እንተ ደኣ ርኢና፣ ett fängelse ሓደ ቤት ማእሰርቲ ክነባዝሖ እንተ ደኣ ኮይና እንታይ ንብል? Två fängelser ንብል ማለት እዩ። En händelse ሓደ ኣጋጣሚ፣ ኣጋጣሚ ናይ መርዓ ክኸውን ይኽእል ወይ ናይ ዝኾነ ኣጋጣሚ ነባዝሖ እንተ ደኣ ኮይና händelser ar ንውስኸላ፣ flera händelser ንብል ማለት እዩ። En sko እዚ ኸኣ ሓደ ጫማ ነባዝሖ እንተ ደኣ ኮይና ar ንውስኸሉ እንታይ ክኸውን እዩ? Ett par skor ንብል ማለት እዩ። ሓደ ጽምዲ ጫማ። ኣብዚ ክነስተውዕሎ ዘለና እዚ ett ወይ en እንተኾይኑ እንታይ ኢልናዮ? ናይ ንጽል መጸውዒ እዩ። ኣብዚ ሕጂ ett ኣለና፣ ንጽል ክመስለና ክእል እዩ፣ ግን ኣብ ሽወደን ጽምዲ ጫማ ከም ድርብ እዩ ዝቑጸር። እንተ ደኣ ጽምዲ ጫማ ክንብል ኮይና እንታይ ኢና ንብል? Ett par skor ንብል ማለት እዩ። እዚ ከኣኒ en tå፣ እዚ ሓንቲ ዓባይ ዓባይቶ ናይ እግርና ማለት እዩ። እንታይ ንውስኸላ? Ar ንውስኸላ። Många tår ንብል ማለት እዩ። ብዙሕ ዓባይ ዓባይቶ ናይ እግሪ ማለት እዩ። ሕጂ ኣብ ቀዳማይ ክፋል፣ ኣብ ካልኣይ ክፋል ክንሪኦም ዝጸናሕና ክሳብ ሕጂ እዚኦም en ዝወስዱ ኣስማት እዮም ማለት እዩ። ሕጂ ኸኣ ናብ ምንታይ መጺና ኣለና? ናብ ett ዝወስዱ ኣስማት መጺና ኣለና። ኣስማት ኩሉ ግዜ እንታይ ኢልናዮም? ወይ en ወስዱ ወይ ከኣ ett ወስዱ ማለት እዩ። ሕጂ ናብዞም ett ዝወስዱ እንተ ደኣ መጺና ኩሉ ግዜ ክልተ ጉጅለ ኣለውና። ጉጅለ ኣርባዕተን ጉጅለ ሓሙሽተን ማለት እዩ። ስለዚ እዚኦም ett ዝወስዱ ኣስማት ንኽተጽንዖም ቅልል ዝበለ እዩ ማለት እዩ። ምኽንያቱ ክልተ ሕግታት ወይ ድማ ክልተ ጉጅለታት ጥራይ ስለ ዘለዎ ማለት እዩ። Ett ዝወስዱ ኣስማት ኮይኖም slutar på vokal ዝብለና ዘሎ ከኣኒ ብኣናበብቲ ዝውድኡ እንተ ደኣ ኮይኖም፣ ኣናበብቲ ክንብል ከለና ከኣኒ ኣብነት እዚኦም ትሽዓተ ኣናበብቲ ናይ ሽወደን ንኣብነት o፣ e፣ i፣ እዚኦም ö ዝበሃሉ ማለት እዩ። እቶም ትሽዓተ ክነጽንዖም ንኽእል ኢና። ብዛዕባ ብዝሒ ክንዛረብ ከለና እንታይ ኢና ንገብር ማለት እዩ? En ጥራይ ኢና ንልቅበሎም ማለት እዩ። ኣብነት እንተ ደኣ ርኢና፣ ett frimärke፣ እዚ ከኣኒ ሓንቲ ቴምብር ማለት እዩ። ቴምብር እዚ ኣብ ፖስታ ክንሰድድ ከለና ንገብረሉ ብላዕሊ ማለት እዩ። ብምንታይ ትውድእ ኣላ? ቮካል፣ በዞም ኣናበብቲ ካብቶም ትሽዓተ ብኤ ትውድእ ኣላ። ስለዚ ብኤ ትውድእ እንተ ደኣ ኣላ ኮይና እንታይ ኢና ንሓስብ ዘለና ብቐጥታ? ኦኬ፣ እዚኣ en እያ ትወስድ፣ ንብዝሒ ክነመልክት ከለና ማለት እዩ። እቶም ሓምሻይ ጉጅለ ድማ ett ዝወስዱ ኣስማት ኮይኖም slutar på konsonant ብምንታይ ይውድኡ? በዚኦም ኮንሶናንት ዝበሃሉ ዘየናበብቲ ማለት እዩ። ንኣብነት B፣ C፣ D እንዳበልና እቶም ካልኦት ናይ ሽወደን ፊደላት ማለት እዩ። Det blir samma። እዚ ኸኣ እንታይ እዩ? እዞም ጉጅለ ሓሙሽተ samma ማለት ዝኾነ ለውጢ ኣይገብሩን እዮም ማለት እዩ። እንታይ እዩ? ኣብ ንጽልን ኣብ ብዝሕን ሓደ ዓይነት እዩ እቲ ስም ማለት እዩ። ዝኾነ ምቅያር ኣይገብርን። ኣብነት እንተ ደኣ ርኢና፣ ett bord ሓንቲ ጣውላ። Flera bord፣ ብዙሓት ጣወሉ ንብል ማለት እዩ። ኣብዚ እንተ ሪእናያ bord ከም ዘላታ፣ ኣብዚ ከዓ bord ከም ዘላታ ትኸውን ኣላ። ኣብዚ ግን እንታይ ንገብር ኣለና? በዞም ቮካል ይውድእ ስለ ዘሎ እቲ ስም ኣብዚ እንታይ ንልቅበሉ? En ንልቅበሉ ማለት እዩ። ኣዕሚቕና ኣብነት እንተ ሪእና ጉጅለ ኣርባዕተ ኣስፊሑ ምእንታን ክርዳእና ብኣብነት ኣሰኒና ኣብዚ ኣቕሪበ ኣለኹ ሰንጠረዥ ገይረ። ንኣብነት ett äpple ሓንቲ ቱፋሕ ብምንታይ ትውዳእ ኣላ? ብኤ ብኣናባቢ ትውዳእ ኣላ። ስለዚ እንታይ ንውስኸላ? En ንልቅበላ ኣብቲ ናይ መወዳእታ፣ ድርብ ክንገብራ ተዳ ኮይና። ስለዚ flera äpplen ንብል ማለት እዩ። ብዙሕ ቱፋሕ ንብል ኣለና ማለት እዩ። Ett piano እዚ ከዓኒ ብምንታይ ይውዳእ ኣሎ? ብኦ ይውዳእ ኣሎ። ስለዚ እንታይ ኢና ክንልቅበሉ? ፒያኖ ማለት እዚ መህረሚ ሙዚቃ ፒያኖ ማለት እዩ። En ንልቅበላ። ስለዚ እንታይ ክትከውን እያ? Åtta pianon ክትከውን እያ ማለት እዩ። ሸሞንተ ፒያኖ ማለት እዩ። Ett hjärta እዚ ከዓ ሓንቲ ልቢ ብምንታይ ትውዳእ ኣላ? ብኣናባቢ ኦ ትውዳእ ኣላ። ስለዚ እንታይ ክትከውን እያ ማለት እዩ? እዛ ሓንቲ ልቢ En ክንልቅበላ ኢና መወዳእታ። ስለዚ እንታይ ክትከውን እያ? Flera hjärtan ክትከውን እያ ማለት እዩ። እዚ ከዓ ብዙሕ ልብታት ማለት እዩ። ስለዚ እዞም ጉጅለ ኣርባዕተ ብቮካል ዝውድኡ ተዳ ኮይኖም ኣብ ድርብ ወይ ክነባዝሖም ከለና En ንውስኸሎም ማለት እዩ። Grupp fem እዚኦም ድማ ናይቲኦም ett ዝወስዱ ኣስማት ኮይኖም ጉጅለ ሓሙሽተ ማለት እዩ። ብምንታይ ዝውድኡ? ብዘይ ኣናባቢ ዝውድኡ ማለት እዩ። ስለዚ ኣስፊሕና ምእንታን ክርዳእና ብኣብነት ተሰኒየ ኣቕሪበዮ ኣለኹ። Ett träd ሓንቲ ገረብ ብምንታይ ይውዳእ ኣሎ? ብኮንሶናንት ብዘይ ኣናባቢ ይውዳእ ኣሎ ማለት እዩ። ስለዚ ingenting ዝኾነ ነገር ኣይንውስኸሉን ኢና። ብብዝሒ ክኸውን ከሎ እንታይ ንብል? ከም ዘለዎ flera träd ንብል ማለት እዩ። ብዙሕ ወይ ኣግራብ ማለት እዩ። Ett ägg ሓንቲ እንቃቑሖ ብምንታይ ትውዳእ ኣላ? ብጌ በዞም ዘየናበብቲ ትውዳእ ኣላ ማለት እዩ። ክነባዝሓ እንተ ደኣ ኮይና ከም ዘላታ ትኸውን። Flera ägg ንብል ማለት እዩ። Ett hus ሓንቲ ገዛ እዚ እውን ከም ዘለዎ flera hus ንብል ማለት እዩ። እዚ ከዓኒ ከምኡ ብዘይ ኣናባቢ ብኤን ንውዳእ ኣሎ። Ett päron እዚ ከዓ ፍሩታ ፐሮን ዝበሃል ማለት እዩ። Fem päron ክኸውን ኣብ ብዝሒ ክነባዝሖ ከለና ከም ዘለዎ ማለት እዩ። ስለዚ ኣብዛ ቪድዮ እዚኣ ጉጅለ ሰለስተን ጉጅለ ኣርባዕተን ጉጅለ ሓሙሽተን ርኢና ማለት እዩ። ጉጅለ ሰለስተ ምስቲኦም en ዝወስዱ ኣስማት ዝሕቆፍ እዩ። እዚኦም ጉጅለ ኣርባዕተን ጉጅለ ሓሙሽተን ከዓኒ እቶም ett ዝወስዱ ኣስማት ማለት እዩ። ስለዚ እዚ ቪድዮ እዚ ሓጋዚ ኮይኑ እንተ ደኣ ረኺብኩሞ ካልኦት ኣሕዋት ምእንታን ክመሃርሉ ሼር እንተበልኩሞ ደስ ይብለኒ። ከምኡ እውን እዚ ኣመሃህራ እዚ ከመይ ከም ዘለዎ በቲ ንዓኹም ብዝጥዕመኩም መንገዲ ምእንታን ከዳልዎ ኮመንት ጽሒፍኩም ከምዚ ክኸውን ኣለዎ እንተ ደኣ ኢልኩምኒ ነቲ ስርሒ የተባብዓኒ ማለት እዩ። ከምኡ እውን ሳብስክራይብን ላይክን ኣይንረስዕ። ኣብ ዝመጽእ ቪድዮ ብሰላም የራኽበና። ሰሰናዩ።